سلام تعنا هبلي زخبركم تخطاتلتي تلفزيون دبص قناه تግራይ ዕለታው ዜና እንሆ መሬትና በኃይል ዝወረሩ በህጹጽ ካብ መሬትና እንተ ዘይወጽዮም ለሙውን ከም ሕሉፍ መሰልና በቃልትና ከነረጋግጽና ኢሎም ፕሬዝዳንት መንግስት ትግራይ ተጋድላይ ዶክተር ደብረጽዮን ገብረ ሚካኤል ህዝብ ትግራይ ህዝቢ ከም ህዝቢ ጸላኢሉ ሮቂሑ አይፈልጥንውን ኢሎም አለው ነዚ መግለጺ ተኸታተለ ሪፖርተርና አወጣኝ ብርሃነ ካብ ከተማ መቀለ ከምስዕብ ከቅርቦዩ ፕሬዝዳንት መንግስት ትግራይ ዶክተር ደብረጽዮን ገብረ ሚካኤል በቋንቋ አማርኛ ዘሕለፈው መልእክቲ ህዝብ ትግራይ ኣብ ዝሓለፉ 8 ወርሕ ንሓይልታት ወፃኢ ሓዊሱ ብልፍንቲ ዝተዋደደ ፓኬጅ ጥፍኣት ተቐሪጹ ዝለዓለ ግፍዕ ዋላ እኳ እንተተፈጸሞ ህዝቢ ትግራይ ግን ዝተፈጸሞ በደል ናብ ሕላ ንቐይሩ ዝለዓለ ቃልሲ ብምግባር መሰሉ ኣብ ኢዱ ምእታው ጀሚሩ ኣሎ ኢሎም ወረርቲ ሓይልታት ኣብ ዝሓለፉ 8 ወርሕ ብትዕቢት ካብ ዝሓዝዎ መሬት ትግራይ ውፅእ ተባሂሎም ኣብ ክንዲ ዝወፁ ብጉልበቶም ተኣማሚኖም ንዝለዓለ ጥፍኣት ክዳለዉ ጸኒሖም እዮም ዝበሉ ዶክተር ደብረጽዮን ሕዚ እውን ብህፁፅ ካብ መሬትና ተዘይወፅዮም ልክዕ ከም ትሕሉፍ መሰልና ብቃልስና ክነኽብር ኢና ኢሎም ህዝቢ ትግራይ ህዝቢ ከም ህዝቢ ጸላኢሉ ሮቂሑ ይፈልጥን ትማሊ ሎሚ ይኹን ጽባሕ ድማ ጸላኢ ህዝቢ ኣምሓራ ክኸውን ኣይኽእልን ዝበሉ ዶክተር ደብረጽዮን ኣብ ስልጣን ዝርከቡ ኣካላት ውልቀ ስልጣኖም ክብሉ ንህዝቢ ኣምሓራ ናብ ዝኸፍአ ጥፍኣት የእትውዎ ኣለዉ ኢሎም ካልኦት ኢትዮጵያውያን እውን ዝሓለፉ 8 ወርሕ ኣብ ልዕሊ ህዝቢ ትግራይ ገበን ዝፈጸሙ ናብ ፍርዲ ክቐርቡ እጃምኩም ኣወፊ እምበር ወራሪ ሓይሊ ዓዲሙ ብልፍንቲ ዝወፈረ ሓይሊ ክስተዓር ዘይከኣለ ቃልሲ ህዝቢ ትግራይ ብተወሳኺ ምድላው ከምዘይስተዓር ፈሊጥኩም ንዓርስኩምን ንታሪክኩምን ዝረብሕ ቃልሲ ተተካይዱ ይሓይሽ ኢሎም ሃለዋትናን ድሕንነትናን ዝቕልጽምናን ንድምፂ ወያነ ዝተወለደ ሰብሳብ ኣወተይን ብርሃነ ካብ መቐለ ትግራይ ትስዕር ኣብ ዞባ ደቡብ ትግራይ ዓስኪሩ ዝነበረ ሓይሊ ትምክሕቲ ኣምሓራ ብሰራዊት ትግራይ ሙሉእ ብሙሉእ ተደምሲሱሎም ኣብ ተኸባቢ ዘሎ ወኪልና ግርማይ ወልደ ጆርግስ ካብ ከተማ ኣላማጣ ዝርዝሩ ከም ስዕብ ከቅርቦዩ ملعني 4 برجرات سراوي تسلفوا جنبار درعيتا بالا بر تخلاي باندرا بحيثات مثل خال سراوي تجراي ملء تدمتسو حراوي تجراي تجراي ان متنات حردق زوالو حيلتات تنكحتي امحران سراوي فاشيستي عبيين كما عملهم سعرات تقولون تفبي بالكثارة متبتهم موتن مرخون قوينا ملهم عبدي جنبار تسلفوا برجرات تنكحتي امحران تدرس برجيد منيك برجيد أباي برجيد 32 برجيد سراوي فاشيستي عبيين انتقانوا بركت زوالو موتن قصلن قوينا ملهم محافشو عبدي جنبار كابو استغايرو متكعتات القوينات بركت زوالو تشكركرتن بركت زوالو اجوارن سنكن بحيثات مكل خال سراوي تقراي عب تعتقد ترنتوعنو بزي والكبابات قرم على مدى شر بالا باندرا برتخلاي حركوتا كيلن توساخ زرزر حضريتا بزملكة وهابي قال زرزر زبالة مردعتا كقربين ندمت يعني تقراي زغربة تلتاب قرماي ولد جورجيش كاب كتما على مدام حالواتنا دحنتنا بطلتنا تقراي تسأل أبزونا ويتصنع نروح لكن كم بتندعي دسنا بتعمي هاي بريقنا خلينا نخلنا حنتي انكو هيوتهم نساخ خفلون برخا خيدم ما زم دقنا جغانو تاريخ صريحكم الله سخلو كم بتندل علي تحبسنا فرست نايت مال إنيرو تودينا عوتي ليو عب تقراينا كل التسلسل جزء سعرنا يوم غطانهم كسعره منا كل جزء خات تقراينا ناتخل عيخنا ناي قطر العنات ناي توصل عنا النور طلعي إيه كندم سلسلة تردسنا سيد كان هادي متصرع توابي سعره بجقنة البنز أنا نبتي بازمة تغلب صحيواتي على نبتي زوم تشافنا هم وتابرهم
ሓይሎም ተዘይደምስስናዮም ሓራኹም ዘይመውፅእ ስለ ዝፈልጥ ምስ ኩልሁ ኢድ ንምሃቡን ኮኦም ዕድል ዘይቱን ኮኦም ዝብልከሞታት ረብ ኢድ ንክተውፅኡ በጢሱ ይሓርገ ኢድ እሳቶም ናይ ኣቦኦም ይገብሩ ኣንሕና ከዓ ናይ ኣቦና ንገብር ስረ ናይ ወለድና እዩ ተኣምር ሰራሕቲ እዮም ቶም ደቅና ጽብቕቲ ትግራይ ክተን ዝድል ትግራይ ስዒራ ትግራይ ትዕወት ትስዕሩ እውን እስካዕ መጨረሻ ናብ ካልኦት ዜናታትና ክንሰግር ኣብ ዝተፈላለያ ክፋላት ኢትዮጵያ ዝርከቡ በኣሽሓት ዝቁጸሩ ተጋሩ ይእሰሩን ይጋፍዑን ኣለዉ ኣብ አዲስ አበባ አቃቂ ቃሊቲ ክፍለ ከተማ ጥራሕ ልዕሊ 8000 ተጋሩ ተኣሲሮም ከቢድ ግሰተ ሰብአዊ መሰላት ይፍጸሞም ምህላውን ተፈሊጥሎም ካብ ዓረብ ሃገራት ዝተመለሱ ተጋሩውን ብትግራውነቶም ተፈልዮም መስካሕክሒ ግፍዕታት ይበጽሖም ከም ዘሎ ንድምጽ ወያነ ትግራይ ተዛሪቦም ኣለዉ ኣብዚ ጉዳይ ተወሰኸለና ንድሕንነታ ሓዳስ ንብላ ትግራዊቲ ናብራ ቤተሰባን ንምምሕያሽ ኣብ ስዑዲ ዓረብያ ነይራ ኣብ ስዑዲ ቤት ማእሰርቲ ድማ ንምዝራቡ ዝኸብድ ግፍዕታት ርያያ ድሕሪ ብዙሕ ማለኻታት ናብ ኢትዮጵያ ምስኣተወት ግን ኣብ ስዑዲ ካብ ዝራየቶ ግፍዒ ኣዝዩ ዝበኣሰ መግፋዕቲ ኣብ አዲስ አበባ ትርእላ أو كبيد ما أثرت تأثير نير وكل سبب كبيد تأثير نانا قم أو سعد ما حشنا نانا أو زي ونقوم إني أو زي بوليس رأينا نهدم نازل لنا بابا نقول يسوي زهدم بوليس رأينا نهدم نيرنا أو زي ون بوليس رأينا خهدم تلنا بقى سمعتنا سك حما يزلو أنا خم حامتي تقرويتي بقى حما يسمعنا له كافت سعد ممزامك أو مسار ما حشناش كعزل يخويني أسف ኣብ ስዑዲ ዝነበሩ ተጋሩ ተፈልዮም ብትግራዋይነቶም ጥራሕ ይእሰሩ ይገፍዑ ይጋፍዑ ኢሉውን ይቅተሉ ለው ትግራዋይነት ገበን ዝኾነሉ ዘበን ነባሪት ከተማ አዲስ አበባ ዝኾነት ትግራዊት ትዛረብ ተን ኣሰሲ እዞም ካብ ሳውዲ ዝመጽደለው መሬት ኢትዮጵያ ተሳሊሞም እንዳኣትዩ እንተ ዓመት 3 ዓመት ተኣሲሮም ካብ ሳውዲስ ካብ ጽልማት ናብ ዝኸፍእ ጽልማት ታይም ገይሮም ንሶም ከታይም ገይሮም ኣብ አዲስ አበባን ካልኦት ከባቢታትን ኢትዮጵያ ዝነብሩ በኣሽሓት ዝቁጸሩ ተጋሩ ተፈልዮም ብትግራዋይነቶም ጥራሕ ይእሰሩለው ብተጋሩ ዝውልነና ትካላት እውን ተዓጽየን ይዕጸዋውን ኣለዋ ትመንእሰይ ንሸይ ከቢድ ዘሎ ሕጂ ትመንእሰይ ምክንያቱም ኣብ ጎረቤትና ነይሮም ግሮሰር ዘለዎም ቆልዑ ገለ ወሲዶም ነፋር ተኣሰሩ ኣለዉ ናይ 5 ሚልዮን መኪና ሃበም ጽሑ نجاريتات فلوطات نجاريتات اندهالو سيأسرهم نقد بيسات كله تعطي بزحة والد الله من عسي حري أمير وعد 5 عامك سبزي خفيفة زنورة أجبت عمي يخبيت كوين وقتا نجزات عشيقو عثيرا لا ما نزلوا خلونا يتقراوا كسايت عاديو ولا وزي أو كله تعاديو تسوي هوتيل يعطوا يوم زلوا الساعة يحعم زلوا ما عاد سوي تعصير إني الساعة يزلوا قاو سبتكال كان كله بقى عزوية كان نيتقراوا يزلوا سبتكال كله تعزي دفعي إنه تقرأوا تي دفعي زلوا بوق استشنفة عمس لزيلا عاوزين إنه تقرأوا من صغاي جميرون هافاتم كندي هافاتم هوني يسروا اللوية أو أديس أبا خبز ركبا حنت كفلة كتما طرح لعلي 8000 استأثروا تقاروا اللو ستا كالات فاششت أبي أحمد نبوتاتنا نديتاتنا كبروا من ماننتهم من زنك مسكف زرواتات أبكلمي دقومي صرفوهم معنى يا يبلون بتعمي خبيد بتعمي أقعد تخفل ختم عايز نبر خبيد ساس حفظ تجارس شو ما نتشحلو لما نتشح تجارو لوز جر مكان مالتي قلت شن حمش مئتنا كابر كان استيلوا كاب ساود زمزو شد شمئتن 30 كابي أودا تلو 110 حد أول لوا كأتن حمشته عدو عليين أفتح حنت بوتا إذ نجركا أبزاني أقعد تخفل ختماني أرجعين مأخل محبحي እንግሊዛዊ ሚድያ ዴይሊ ሜል በኣሽሓት ዝቁጸሩ ተጋሩ እንዳተፈለዩ የእሰሩለው ክብል ጸብጺቡ ኣካል ምጽናት ህዝቢ ትግራይ ዝኾነ እዙይ እከይ ተግባር ኣብ መብዛሕትአን ከባቢታት ኢትዮጵያ ዝፍጸም ዘሎ እዩ ኣብ ስዑዲ ከበድቲ ግፍዕታት ዘሕለፈት ትግራዊት እውን ካብ ፖሊስ እናተሓበእና ኢና ዘለና ተጋሩ ፍትሕ ንደሊ ብምባል ብልዑል ቁጣዕ ትዛረብ فتح ندلنا انتو قارس فتح ندلنا هاي غيرنا وزي والنساء برراون زي الله تسافر غيخد برراون زي الله اوزي سغايوني ملادا دقتوعتي ما الرأي مسعي له زعدي ባህግጽ ዕላኢ ተጋሩ ምንብርካኽ እዩ ንመዝግቦም ዘለና ዓወታትን ታሪኽናን ድማ ተጋሩ ከም ዘይንበርከኽ ህያው ምስክራትና እዮም አዲስ አበባ ዘለው ተጋሩ እውን
ካብ ዝበፅሖም ግፍዕታት ንምንጋፍ ናብ ትግራይ ኣትዮም ህንፀት ትግራይ ክቀላጥፉ እዮም ዝደልዩ እዘን ኣብ ኣዲስ ኣበባ ተወሊዳ ዝዓበየ ትግራዋይ ከይቀረ ቆሪጩ ተላዒሉ እዩ ዋላ ገባ በሊዕና ዋላ ጾምና ሓዲርናሲ ካልእ ኣማራፂ ከም ዘይብልና ትግራይ ክንዕቢ ከም ዘለና እዩ ዝብልት ኩሉ ትስምዖም እዩ ዝመስልና መንገዲ ክፈጥረ ኣነ መልእኽቲ ከተሓላለፍ ዝደሊ ፋሽስት ኣብይን ውልቀ መላኺ ኢሳያስን ናብ ዓለም ለኸ መጋባያ ንምቕራብ ኣብ ልዕሊ ተጋሩ ዝተፈጸሙ ገበናት ብኣግባቡ ምስናድ ኢሉ እውን ናብ ዝምልከቶም ኣካላት ምብጻሕ ናይ ኩልና ተጋሩ ሓላፍነት እዩ ድምፂ ወያነ ትግራይ መድሃኔ ግደይ ሃልዋትናን ድሕንነትናን በቐልጽምና ትግራይ ትስዕር بتمساسالي كاب تግራይ ወፃ ዝነብሩ በአሽሓ ዝቁፀሩ ተጋሩ ብአልማሚት ይእሰሩን ትካላቶም ድማ ይዕጾን ከም ዘሎ ተገሊጽሎም ካብ ትግራይ ወፃኢ ኣብ ዝርከባ ክልላት ኢትዮጵያ ዝነብሩ ብዙሓት አሽሓ ዝቁፀሩ ተጋሩ በመንነቶም ምኽንያት በአልማሚት እናተኣሰሩ ከም ዝርከቡን ትካላቶም ድማ እናተዓጸው ከም ዝኾኑን ዴይሊ ሜል ሓቢሩሎም እዚ ማዕበላዊ ዝኾነ ጽዑቕ ወፍሪ ማእሰርቲ ሰራዊት ትግራይ ንከተማ መቐለ ካብ ዝቆጻጸር ጀሚሩ ኣብ ከተማ አዲስ አበባን ካልኦት ከባብታት ኢትዮጵያን ብዝኸፍአ መልክዕ እናተፈጸመ ከም ዝርከብ ዝገለጸም እዚ ዜና ፋሽስቲ አብይ አሕመድ ቅድሚ 8 ኣዋርሕ ንትግራይን ተወረርን ተመሳሳሊ ዝኾነ ሰፊሕ ወፍሪ ማእሰርቲ ይፍጸም ከም ዝነበረ ኣመልኪቱሎም ካብ ትግራይ ወፃኢ ዝነብሩ ተጋሩ ግፍዒ ወሪድዎም ንፖሊስ ምዝራብ ኣብ ዘይኽእልሉ ብርኪ ከም ዝርከቡ ንትግራይ ሪኦም ዘይፈልጡ ወገናት ከይተረፈም ብሽም መንነቶም ግዳያት እቲ ብሰፊሑ ይፍጸም ዘሎ ማእሰርትን ግፍዕን ከም ዝኾኑን ብዙሓት ድማ ካብ አዲስ አበባ ወፃኢ ሃዲሞም ከም ዝኸዱን እቲ ጸብጻብ ሓቢሩሎም ኣብዚ ሕዚ እዋን ኣብ አዲስ አበባ ጥራሕ ተወለድቲ ትግራይ ዝውንንዎም ብኣማይ ዝቁፀሩ ካፌታት ባራት ኣብያተ ብልዕን ካልኦት ትካላትን ብዘይገለ ምኽንያት ከም ዝተዓጸውን ከም ዝተዓሸጉን ማሕበር ጠበቃታት ተጋሩ ኣፍሊጦም ኣለዉ ተስፋይ በርሀ ዝተባሃሉ ጠበቃ ብዙሓት ተጋሩ ካብ ገዝኦም ካፌታት ሹቃትን ኣውቶቡሳትን መለለይ መንነቶም እናተርአየ ወይ ድማ ትግርኛ ስለተዛረቡ ጥራሕ ከም ዝተኣሰሩ ብዓሰርተታት ኣሽሓ ዝቁፀሩ ተጋሩ ኣብ ቀይዲ ከም ዝርከቡን ሃልዋቶም ድማ ከም ዘይፍለጥን ገሊጾም ኣለዉ خبر وزمانا ورجع زي سكالو دموغ تاريخنا ودموغ يحبرنا زي حاسس بزلولو هالواتنا دحننتنا بقلصمنا قلصمنا زي يطوى بحالي منقد نتحدد نسهرو ببلحات نسهرو بعقلي زيناتاتنا حزون النقص اليوم ኣብ ትግራይ ቅልጡፍ ዝኾነ ተበጻሕነት ሰብኣዊ ሓገዝ ንክህሉ ውድብ ሕብራት ሃገራት ተጸዊዕሎም ኣብዚ ሕዚ እዋን ኣብ ትግራይ 4 ሚልዮን ሰባት ህጹጽ ሓገዝ ምግቢ ከም ዘድልዮምን ነዞም ወገናት ዘድሊ ሓገዝ ንምብጻሕ ድማ ቅልጡፍ ዝኾነ ተበጻሕነት ሰብኣዊ ሓገዝ ንክህሉን ውድብ ሕብራት ሃገራት ትማሊ ኣብ ዘውጽኦ መግለጺ ኣመልኪቱሎም ፕሮግራም ምግቢ ዓለም ከም ዝሓበሮም ሓገዝ ምግቢ ዝሓዛ 50 መኻይን بقدم تمالي نام مقالة كم زعتوان أب منجد دما بحيلتات فاشستي أبي أحمد بزح عن كفكفات كم زبط حنن أفليت أملهم اتن حجز مقبي حزن مقالة زعتوان مكاين بزحن زيت حلال خن تفتشيو تغير لن كوغن كجبر عي منبرون ناتي زلوت قلبن مملع دحر حزي كم زي ان زبلا حجز مقبي زحزا مكاين ما علتاو كنوافرينام سلازي ناب تግራይ سلطن مچون زخونه متحلل في اغباب نخفترلنا اينا نصوع بمبال وهاب قال بروجرام مقب عالم تامسن فريل حابيروم اللهم اتن سبعو حجز عنا مكاين بروجرام مقب عالم كاب عفارن سمران تبغيسن مقلن مبصح 4 معالتات كم زودلنن نفس وكف زتشكموا صعنت دما اب 10 ቦታታት ዝተحللخن ብዙሕ ግዜ ዝወድአን ተፍትሽ ከም ዝተገበረሉን ዝገለጹ ተሞሃብ ቃል ነቲ ኣብ ትግራይ ተኸሲቱ ዘሎ ሓደጋ ጥሜት ንምውጋድ መዓልታዊ 100 መካይን ክዋፈራ ከም ዝግብኦን እቲ ሕዚ ኣብ ጉዕዞ ዝባኸን ዘሎ ግዜ ብፍርቂ ክንኪ ከም ዘለዎን ተዛሪቦም ኣለዉ ብኻልእ ወገን ኣብ ትግራይ ትካላት ጥዕና ሙሉእ ንሙሉእ ከም ዝዓነዋ ውድብ ጥዕና ዓለም ኣፍሊጡሎም ዳርጋ ኣብ ኩሎም ትካላት ጥዕና ትግራይ ዝነበሩ ናውቲ ሕክምናን ቀረባትን ከም ዝዓነውን ከም ዝተወሰዱን እውን ውድብ ጥዕና ዓለም ሓቢሩሎም ኣሜሪካ ኣብ ልዕሊ መንግስትታት ኢትዮጵያን ኤርትራን ኣብ ትግራይ ብዝፈጸምዎም ምብራስ ዓሌት ስጉምቲ ከም ዝወስድ ኣፍሊጡ መንግስቲ ኣሜሪካ ትማሊ ኣብ ዘውጽኦ መግለጺ ቻይና ኣብ ሃገራ ኣብ ልዕሊ ዝርከቡ ኣባላት ኦይጋር
ዝተባሃለ ዓሌት ብዝፈጸመቶ ምጽናት ዓሌት ስጉምቲ ከም ዝተወሰደላ ከምኡውን መንግስቲ ኢትዮጵያን ኤርትራን ኣብ ምዕራብ ትግራይ ምብራስ ዓሌት ከም ዝፈጸሙን በዚ ድማ ኣብ ልዕሊ መንግስትታት ክልቲአን ሃገራት ተወሳኺ ማዕቀብ ከም ዝግበር ዕላዊ ገይራላ ሚኒስትር ጉዳያት ወፃኢ ኣሜሪካ አንቶኒ ብሊንከን ቅድሚ ሕዚ ንኮንግረስ ኣሜሪካ ኣብ ዝሃብዎ ቃል ምስክርነት ኣብ ምዕራብ ትግራይ ምብራስ ዓሌት ከም ዝተፈጸመ ሓቢሮም ከም ዝነበሩን ነዚ ስዒቡ ሃገሮም ኣብ ልዕሊ ዝተወሰኑ ሰበስልጣናት እገዳ መገሻ ከም ዝገበረትን ደ ኢኮኖሚክስ ታይምስ ዝተባሃለ ዕላዊ ጋዜጣ ህንዲ ሓቢሩሎም ምምሕዳር ጆ ባይደን ኣብ ምዕራብ ትግራይ ምብራስ ዓሌት ኣብ ልዕሊ ዝፈጸሙ መንግስትታት ኢትዮጵያን ኤርትራን ተሪር ስጉምቲ ከም ዝወስድ አጠንቂቖሎም ኣብ ደቡብ ሱዳንን ሚንያማር እውን ተመሳሳሊ ስጉምቲ ከም ዝወስድ እቲ ምምሕዳር ከም ዘፍለጠ እቲ ዜና ኣመልኪቱ ኣብ መወዳእታ ኣብ ትግራይ ዝተፈላለዩ ግፍዕታት ጥቃታትን ጥሕሰት ሰብኣዊ መሰላትን ዝፈጸሙ ኣካላት ተሓተትን ክኾኑን እሱ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቂ ድማ ካብ ትግራይ ብዝተረጋገፀ መንገዲ ንኽወፅእን ውድብ ሕብራት ሃገራት ወሲኑሎም ላዕለዋይ ኮሚሽን ሰብኣዊ መሰላት ውድብ ሕብራት ሃገራት ኣብተን ዝሓለፋ 8 ኣዋርሕ ኣብ ትግራይ ኣብ ልዕሊ ሰላማውያን ወገናት ንዝተፈጸመ መርሸንቲ ጾታዊ መጥቃዕትን ዝተፈላለዩ ግፍዕታትን ብፍላይ ዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቂ ዓለም ለኸ ሕግታት ብምጥሓስ ንዝፈጸምዎ ጥቃታትን ጥሕሰት ሰብኣዊ መሰላትን ብትረት ኮኒኑሎም እቲ ኮሚሽን ኣብ ዘመሓላለፈ ውሳነም ኣብ ትግራይ ዝተፈጸሙ ግፍዕታት ጥቃታትን ጥሕሰት ሰብኣዊ መሰላትን ብምሉኦም ብዘይገደብን ዘይሻራዊ ኣገባብን ንኽጻረዩ ወሲኑሎም ከምኡውን እቶም ግፍዕታት ጥቃታትን ጥሕሰት ሰብኣዊ መሰላትን ዝፈጸሙ ኣካላት ተሓተትን ክኾኑ እቲ ኮሚሽን ወሲኑሎም ብዘይካዚ ኮሚሽን ሰብኣዊ መሰላት ውድብ ሕብራት ሃገራት ዕሱብ ባዕዳዊ ሰራዊት ውልቀ መላኽ ኢሳያስ ኣፈወርቂ ካብ ብወራር ዝሓዞ መሬት ትግራይ ብዝተረጋገፀ መገዲ ከይወዓለ ከይሓደረ ንኽወፅእ ከም ዝወሰነ አልጀዚራ ጸብጺቡሎም ላዕለወይቲ ሓላፊት እቲ ኮሚሽን ብዛዕባ እቲ ኣብ ትግራይ ኣብ ልዕሊ ሰላማውያን ወገናት ዝተፈጸመ መርሸንቲ ጾታዊ መጥቃዕትን ዝተፈላለዩ ግፍዕታትን ኣመልኪቱ ዝግበር ከይዲ ምጽራይ ኣብ ዝቕጽል መስከረም ኣብ ዝግበር ዋዕላ ጸብጻብ ንኽቕርባ ብተሳተፍቲ ዓለም ለኸ ኣኼባ ሰብኣዊ መሰላት ውድብ ሕብራት ሃገራት ተኣዚዘን ኣለዋ እምበኣር ከዚ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ኣብዚ ወዲእና ኣለና ብኻልኦት ተመሳሰልቲ ዛዕባታት መሊስና ክንጋነ ኢና ክሳብ ሽዑ ሰላም ሃልዋትና ንድሕንነትና ንብቕልጽምና ትግራይ ትስዕር